ሰላም ኣሕዋት፣ ኣብዛ ናይ ማይክሮሶፍት ኤክስኤል ክላስ እምበኣር ከመይ ጌርና ቴክስት ኤዲቲን ወይ ድማ ማኒፕሌሽን ንገብር ክንዕዘብ ኢና። ንቴክስት ማኒፕሌሽን ወይ ድማ ኤዲቲን ክንገብር ዝሕግዙና ንቕድም ናብ ሆም ክንመጽእ ኣለና። ናብዚ ትሪእዎ ዘለኹም ቀዳማይ ናብኡ ምስ መጸና እንታይ ኣለና? ኣብኡ ዝተወሰነ ፓርት ኣለውና። ንኣብነት እዚኣ እታ ቀዳመይቲ ፓርት እያ። እሳ ምስቲ ቴክስት ጎኑ ንጎኑ እያ ትኸይድ እምበር ነቲ ቴክስት ኤዲቲን ክንገብር ኣይኮነን ትሕግዝ፣ ግን ተቃልልና። ነትን ቴክስት ኤዲቲን ክንገብር ዝሕግዙና ነገራት ኣብዚ ኣለውና። ምስ ትሪእዎ ኣለኹም እዚኦም ኩሎም ሓደ ብሓደ ክንሪኦም ኢና እንታይ ምዃኑ። ከምኡ እውን ሓደ ሓደ ግዜ ሳሕትን ኣብዚ ክንመጽእ ክንግደድ ኢና፣ ምኽንያቱ እሱ እውን ጎኑ ንጎኑ ዝኸዱ እዮም። ኦኬ፣ ቴክስት ከመይ ጌርና ኤዲቲን ክንገብር እንድሕር ደኣ ኮይና ኣቐዲምና ቴክስት ክህልወና ኣለዎ። ቴክስት ንክህልወና ከዓኒ ንኣብነት ኣብ ኤክስኤል እንታይ ከም ደህሎ ነጊረኩም እየ። ንኣብነት ሄደር ክንገብር ኢና፣ ፓርት 1 ክንብሎ ኢና ወይ ድማ ብቁፅሪ ኣብዚ ኣብኡ እንታይ እስኪ ዘይነገርኩም ከዓ ክሊክ ምሽ ንገብር ኣብ ሓንቲ ሰሊል ከም ዝረኣናዮ ኣብ ዝሓለፈ ክላስ ኣብኣ መፂና ፓርት ኣንደርስኮር ኢልና ሓደ እንድሕር ደኣ ኢልና እዚ ሓደ ቴክስት እዩ። ሕጂ ንዓ ኣብ ካልኦት ንኣብነት ከይደ ክፅሕፋ ክእል እየ። ኣብዚኣ እውን እንታይ ክብል ክእል እየ? ፓርት 2 ክብል ክእል እየ። እንተደልየ እውን ሰሌክት ምሽ ይገብራ ነታ ፓርት 2 ትብል ዘላ እንታይ ይገብር? ናብዚ መፅየ ኮፒ ይብላ። ኣብታ ተድልየና ኣድረስ ከይደ ፒስት ይብላ። ከም ትሪእዎ ኣለኹም ሽዑ ነታ ደሊት ኢለ ነታ ክልተ ትብል ነበረት ሰለስተ ክቕይራ ክእል እየ። ከምኡ ሽዑ ቀፂለ ኣብዚኣ ፒስት ይብላ፣ ፒስት ይብላ ኤክሰተራ ክሳብ ዝደለኽዎ መንፅርሲ ክቐድሓ ክእል እየ። ነታ ትሪእዋ ኣለኹም ክድምስሳ እንድሕር ደልየ ከዓ ኣብኣ ምሽ ይመፅእ ሽዑ ደሊት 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 ክብል ክእል እየ። ወይ ድማ እንታይ እስከ ወይ ድማ ኣብኡ ምሽ ይኣቱ ዳብል ክሊክ ክገብር ሽዑ ሰሌክት ገይረ ከዓኒ ብሓባር ደሊት ክብላ ክእል እየ። እንተደልየ እውን ሰሌክት ምሽ ይገብር ኮንትሮል ሰ እንድሕር ደኣ ኢለ ኮፒ ገይረ ኣለኹ ማለት እዩ። ሽዑ ኣብታ ተድልየኒ ቦታ ከይደ ኣብታ ተድልየኒ ሰሊል ከይደ ከዓኒ ዳብል ክሊክ ይኣቱ ናብኡ ሽዑ ኮንትሮል ቨ እንድሕር ደኣ ገይረ እዚኣ ከዓ ፒስት ማለት እዩ። እዚ ፒስት ኣብ ፒስት ዝተወሰኑ ፓርት ኣሎ። ንኣብነት ኣብዚ ትሪእዎ ኣለኹም ኦኬ፣ ኣብዚኣ ሓንቲ እታ ቅዲ ጥራይ ደላ ፀገም የለን። ኦኬ፣ ፒስት ክብል ይኽእል እየ። ኣብ ድላይ ከይደ ሽዑ እንታይ እስኪ ኣብዚኣ መፅእ ሕጂ ንኣብነት ኮንትሮል ቨ እንድሕር ደኣ ገይረ ፒስት ኢለ ኣለኹ ማለት እዩ። ሽዑ ኤዲቲንግ ክገብር እንድሕር ደኣ ደልየ ዳብል ክሊክ ክገብር ሰለስተ ሓንቲ ኤዲቲንግ ገብር ተደልየ ሓንቲ ክሊክ ነታ ሰሊል እያ ሰሌክሽን ትገብር ደላ። ኣብ ውሽጢ ዳብል ክሊክ እንድሕር ደኣ ገይረ ከዓ ነታ ኣብ ውሽጢ ዘላ ይኣቱ ኣለኹ ክፅሕፍ ይኽእል እየ ማለት እዩ። ሽዑ ሰለስተ ኣርባዕተ ሕጂ ኣብዚ መፅአ ኣብኡ ምሽ ኣሎ ኣብዚኣ ሰሌክሽን ገይረ ኣለኹ እታ ሰሊል ኣብ ላዕሊ መፅአ እውን ክፅሕፍ ይኽእል እየ። ኣብዚ ንኣብነት ኮንትሮል ቨ እንድሕር ደኣ ገይረ ነታ ሰሌክሽን ገይረያ ነበርኩ ኮፒ ገይረያ ነበርኩ ፖስት ገይረያ ኣለኹ ማለት ፒስት ገይረያ ኣለኹ። ሕጂ ንዓ እንድሕር ደኣ ኤዲቲንግ ገብር መደልየ ከዓኒ ድምስስ ኣቢለ ሓሙሽተ ከም ትሪእዎ ኣለኹም ማለት እንታይ ይኾን ኣሎ ኣብ ላዕሊ ክገብር ይኽእል እየ። ሓንቲ ሰሊል ሰሌክት ይገብር ኣብኣ መፅአ ኣብዚ ላዕሊ ክፅሕፍሲ ይኽእል እየ ማለት እየ። ንኣብነት ኤክስ ከም ትሪእዎ ኣለኹም ክድምስስ ደልየ ከዓ ወይ ድምስስ። ኦኬ፣ ኤክስኤል ንሱ ጥራይ ደይኮነ ከዓኒ ምሽ ከምዚ ሕጂ ነጊርናዮ ኣለና ፓርት 1 ፓርት 2 ፓርት 3 እንዳበልና ሕጂ ኣብዚ መፂና ንኣብነት ሰሌክሽን ድሕር ደኣ ጌርና ክቕፅሎ እዩ ባዕሉ። ኣብዚ መፂና ንኣብነት ኣብ ታሕቲ ንመፅእ ንሕብሮ እንታይ ከም ደሎ ውሽጢ ባዕሉ ክሪኦ እዩ። ሽዑ መፂና ፅቕጣ ኢልና ኣብዛ ጎና ፍንው እንድሕር ደኣ ኢልናዮ። ኦኬ፣ ካብዚ ግን ነጊርናዮ ነርና ፀገም የለን ንሱ ክንሪኦ ኢና። ባይ ዘ ወይ እዚ እቲ ሄደር ናህና እዩ። ኣብ ታሕቲ ከ እንታይ ክገብር ደልየ ኣለኹ ንኣብነት ቁፅሪ ክህልዎ ኣለዎ። ሓደ ክልተ ሰለስተ እንዳበልኩ ክኸይድ ይኽእል እየ። ሽዑ እንድሕር ደልየ ከዓ ኣብዚኣ መፅአ እንታይ ክገብር እስኪ ንታሕቲ ስሕብ ተቢለ እቲ ቁፅሪ ክቕፅሎ ይኽእል እዩ ባዕሉ። ኦኬ፣ እታ ፕላስ ምምፃእ ተኣብላ እምበር ፀገም የብሉን። ኣብዚ ሕጂ ኣብዚኣ ታሕቲ ምፅእ ኢለ ፀቐጠ እንድሕር ደኣ ኣቢለያ ክሳብ ኤ ደሎ ኮፒ ክትብለለይ ይግባእ ነይሩ። ኦኬ፣ ፀገም የብሉን። ንሱ ሕጂ ንኣብነት እንድሕር ደኣ ደሊና ከማን ኤክስ ኤክስ ኣብ ጎኑ ንኣብነት ኤክስ ሽዑ ብታ ጎኑ ዝኾነ ቁፅሪ ክነእቱ ስለ ንኽእል ኤክስ ኣብ ዝደለኽዎ ሰሌክሽን ገይረ ኦኬ፣ ሰሌክሽን ምግባር ተኣብላ ፀገም የብሉን። ኣብዚ ሕጂ እንታይ ክብለኩም ደልየ ንኣብነት እንድሕር ደኣ ኣብ ኤክሰል ሲ ሓንቲ ቁፅሪ ምሽ ንሕብራ ምስ ሓበርናያ ካብኣ መፂና እንድሕር ደኣ ክንከይድ ደሊና ንሳ ክትቅፅሎ ትኽእል እያ ማለት እዩ። ነቲ ኦፕ ባይ ዘ ወይ ኣብዚኣ ፕላስ ክተርእየና ኣለዋ ናኹም መታን ክትገብር። እንታይ ከስከ ካበይ ናበይ ሰሌክሽን ከም ዝገበርና ኣብዚኣ ላዕሊ ኩሉ ግዜ ንሪኦ ኢና። ኣብዚ ላዕሊ ንኣብነት ኣብ A4 ኣለና። ክሳብ ካብ A4 ንኣብነት ካብ A4 ክሳብ ኣበይ ንኸይድ ኣለና ከም ዝትሪእዎ ኣለኹም። ሕጂ ንኣብነት ኣብ 6R በፂሕና ኣለና። ክንደይ ሰሌክሽን ከድና ኣለና ማለት እዩ ንሱ። ሕጂ ኩሉ ግዜ ናብ A4 ይምለስ። እዚ ነቲ ናይ ቴክስት ኤዲቲንግ ክንገብር ስለ ዝኾነ ርእስና ግን ድሓን ፀገም የለን። ናብዚ ክንመፅእ ኢና። እንታይ ንገብር? እቲ ኤዲቲንግ ክንገብሮ ደለና ንኣብነት እዚ ርእስትና እዩ ንበሎ፣ ሴሌክሽን ንገብሮ። ኣብዚ መፂና እቲ ናቱ ቅዲ ክንቀይሮ ንኽእል ኢና ናይ ፅሕፈት። ንኣብነት ከም ትሪእዎ ኣለኹም ዝተፈላለየ ዓይነት ፅሕፈት ክንገብሮ ንኽእል ኢና። ንኣብነት እዚኣ ተገዲፍናያ፣ እቲ ብሰሌክሽን ዝገበርናዮ ኩሉ ግዜ ሰሌክሽን ክንገብር ተኾይና፣ ኩሉ ግዜ ኤዲቲንግ ክንገብር ተኾይና ሰሌክሽን ንገብር። ሰሌክሽን ከም ትሪእዎ ኣለኹም ሰሌክሽን ክንገብር ከዓኒ ኣብ ኤክሰል ፅቕጥ ኢልና ክሳብ እቲ ዝደለናዮ ቦታ ክንከይድ ኣለና። ንኣብነት ኣነ ኣብዛ ቀስቲ ጥራይ መፅአ ደይኮንኩሲ፣ ኣብዛ ቀስቲ መፅአ ክሊክ ገይረ ጥራይ ደይኮንኩስ፣ ዳይሬክትሊ እውን ዋላ ኣብኡ ከይደ ገብር ይኽእል እየ። ንኣብነት ዳይሬክትሊ ክሊክ ክገብር ዝፈልጦ ዓይነት ቅዲ ተሊኒ፣ ንኣብነት ኤሌፈንት እንድሕር ዳ ኢለያ ከም ትሪእዎ ኣለኹም ትቕይረለይ ነቲ ናቱ ቅዲ። እሱ ሓደ እዩ እቲ ቅዲ እዩ። ሳይዝ ከዕብዮ ተደልየ ሳይዝ ኣብዚ 12 ዝነበረ ሪእዎ 14፣ 16 ኤክሰትራ ክገብሮ ክእል እየ። ንኣብነት ኣብ 12 ክምለስ እየ ምእንቲ ክረአ ኩሉ። ኦኬ፣ እዚ B እንድሕር ዳ ክሊክ ገይረ የግጅፎ ኣሎ መሊሱ። እንድሕር ዳ ርኢናዮ፣ እንድሕር ዳ ዳግማይ ክሊክ ገይረ ከዓ የንእሶ ናብቲ ዝነበሮ ይምለስ ማለት እዩ። ኮንትሮል B እንድሕር ገይረ የግጅፎ፣ ኮንትሮል B እንድሕር ዳ ደጊመ ከዓ የንእሶ። እዚ ሓፂር ኣገባቢ E እቲ ንኢታሊ የደቅሶ ማለት እዩ። ንጎኒ ከም ትሪእዎ ኣለኹም ዳግማይ እንድሕር ዳ ክሊክ ገይረ ናብቲ ዝነበሮ ምለስ፣ ወይ ድማ ኮንትሮል E እንድሕር ዳ ገይረ ንጋድም ይኸውን። ኮንትሮል E እንድሕር ዳ ደጊመ ናብቲ ዝነበሮ ምለስ። ሕንፃፅ ገብረሉ ተደልየ ከዓ E ኣብዚኣ መፅአ ክሊክ ክገብር። እቲ ሕንፃፅ ባይዘዊ ዝተፈላለየ ሕንፃፅ ክንገብረሉ ንኽእል ኢና። ድብል ኣንደርላይን፣ ክልተ ኣንደርላይን ክንገብር ተደሊና፣ ተዘይኮይኑ ከዓ ሓንቲ ጥራይ። ሕጂ ንሓና ንኣብነት ሓንቲ ጥራይ ጌርናሉ ኣለና ንበል። እንድሕር ዳ ንዑ ኣሊናዮ ኣለና ባይዘወይ። ሕጂ ክነምፅኦ ተደሊና ኮንትሮል U እንድሕር ዳ ጌርና ሕንፃፅ ጌርናሎም ኣለና ነፍሲ ወከፎም። ክትሪእዎ እንተለኹም ረእይዎ፣ ነፍሲ ወከፈን ሕንፃፅ ኣለወን። ሕጂ ዳግማይ ሰሌክሽን ንገብር። ንዑ ክንኣልዮ ተደሊና ዳግማይ ኮንትሮል U ንገብር፣ ይኣልዮ ንዑ። እንደገና ቦርዲር ክንገብር ተደሊና ኣብዚ ኣለና ብዝተፈላለየ መልክዕ ማለት እዩ። ንኣብነት ኣብ ኩሉ ቦርዲር ክንገብር ተደሊና ወይ ድማ ኣውትሳይድ ኩሉ ኣለና። እንታይ ይብለና ኣሎ? ብላዕለዋይ ወገን፣ ብታሕተዋይ ወገን፣ ብኢድ ፀጋም፣ ብኢድ የማን። ንሕና ሕጂ ብታሕተዋይ ወገን ክንገብር ንኽእል ኢና። ቦርዲር ጌርና ኣለና ማለት እዩ። ከም ትሪእዎ ኣለኹም ነታ ሄደር ናታ ንሕና። እንደገና ሕብሪ ክንቀይር ተደሊና እቲ ባክግራውንድ ናቱ፣ ንኣብነት ሰሌክሽን ክንገብሮ ኢና እቲ ዘድልየና ምቅያራት ክነምፅእ ሰሌክሽን ጌርና ኣለና። እቲ ናቱ ቦርዲር ክንቅይሮ እንድሕር ደሊና እቲ ናቱ ባክግራውንድ ከም ትሪእዎ ኣለኹም ዝተፈላለየ ባክግራውንድ ክነሰክሞ ንኽእል ኢና። ንኣብነት እዚኣ ክንገድፋ ኢና። ቀፂልና እንታይ እስኪ ኣብዚ ቴክስት መፂና ንዑ ሕብሪ ክንቀይር ንኽእል ኢና። ንኣብነት ኣብዚ ኣገዳሲ ተኾይኑ ቀይሕ ንገብሮ። እንደገና ክንዕብዮ እንድሕር ደኣ ደሊና ንቴክስት ኣብዚ መፂና ክንዕብዮ ንኽእል ኢና። ኣብዚ ጥራይ ኣይኮነን፣ ክሊክ ክሊክ እንድሕር ደኣ ጌርና ይዓቢ። ክነንእሶ ተደሊና ኣብዚ መፂና ነንእሶ ንኽእል ኢና፣ ፀገም የብሉን። እንድሕር ደኣ ደሊና እውን እንታይ እስኪ ሓንቲ ምሽ ንኣብነት እቲ ቴክስት እንድሕር ደኣ ቴክስት ክነብሎ ደሊና፣ እቲ ቴክስት እንድሕር ደኣ ኤዲቲንግ ክንገብር ደሊና፣ ንኣብነት ክሊክ ንገብር፣ ዳብል ክሊክ ሰሌክሽን ጌርና ኣለና። ዳብል ክሊክ ምስ ገበርና ዳይሬክትሊ እቲ ንቴክስት ዘድሊ መፃና፣ ሕብሪ፣ ኢታሊ፣ B፣ እቲ ቅዲ ናቱ፣ ሳይዝ ናቱ፣ ኤክሰትራ ኤክሰትራ ይመፁና ማለት እዩ። ወይ ድማ እንድሕር ደኣ ራይት ክሊክ ጌርና ከዓኒ እንታይ እስኪ ኣብ ሓንቲ ሰሌክሽን ንገብር፣ ኣብ ሓንቲ ሰሊል ራይት ክሊክ እንድሕር ደኣ ጌርና ኩሉ እቲ ንዓና ዘድሊ፣ እቲ ንቴክስት ዘድሊ ብምሉኦም ኣብዚ ንህለዉ። እንደገና ከዓኒ ካብኡ ተወሳኺ ፊክሽናሊቲ ንኣብነት ከም ካት፣ ካት እንድሕር ኢልናዮ ባይዘው ይኣልዮ ምሽ፣ ካት ንብሎ። ኣብዚኣ መፂና ሽዑ ፒስት እንድሕር ደኣ ኢልናዮ ነታ X ናብ ካልእ የስግራ ኣሎ ማለት እዩ። ብኻልእ እውን ከነስግራ ንኽእል ኢና፣ ከምዚ ጌርና እውን ብኻልእ እውን ከነስግራ ንኽእል ኢና። ኣብ ጫፍ ንሕዝ መፂና። ኦኬ፣ ባይዘው ፀገም የብሉን፣ ብኸምኣ ክነስግራ ንኽእል ኢና። እንተደሊና ከዓኒ ኮንትሮል A ንገብር፣ ዳብል ክሊክ ንገብር ኣብታ ሰሊል ንኣቱ፣ ኮንትሮል A ንብላ። ኮንትሮል X እንድሕር ደኣ ጌርና ወሲድና ኣለና። ሽዑ ብታ ተድልየና ሰሊል መፂና ኮንትሮል V እንድሕር ደኣ ጌርና ናብ ካልእ ኣስጊርና ኣለና ማለት እዩ። እዚ እቲ ሓፈሻዊ ትዕዝብቲ ከመይ ጌርና ቴክስት ኤዲቲንግ ንገብር እዩ። ዝተፈላለየ ማለት እንድሕር ደኣ ደሊና ከዓ እስከ እንታይ ኩሉ እውን ሰሌክሽን ክንገብሮ ንኽእል ኢና ኢለኩም ነይረ ምሽ? ሰሌክሽን ጌርና ኣለና። ኮንትሮል C እንድሕር ደኣ ጌርና ኮፒ ኢልና ኣለና። ኦኬ፣ ኣብ ታሕተዋይ መፂና ኣብዚ ታሕቲ ኮንትሮል V እንድሕር ደኣ ጌርናዮ፣ ኣሃ፣ ኦኬ፣ ክንብሎ ይንኽእል ኢና፣ ምኽንያቱ እቲ ርእሲ ከይተረፈ ኮፒ ኢልና ኣለና። ኦኬ፣ ሕጂ ንኣብነት ክንኣልዮ ምእንቲ ተደሊና ኣብዚ መፂና ኣብዚ ነዚኦም ኣብ ዘለዉ ኮፒ ኢልና ኣብዚ ታሕቲ መፂና ኮንትሮል V እንድሕር ዳ ኢልናዮም ኮፒ ኮንትሮል C፣ ኮንትሮል C፣ ኮንትሮል V ከዓ ኮፒ ፔስት ማለት እዩ። እንታይ ማለት እዩ እዚ? ኮንትሮል Z ንመለስ ናብቲ ዝነበርናዮ ድሓን። ሕጂ ንኣብነት ኣብዚ መፅአ ንኣብነት ሴሌክሽን ገይረ ኣለኹ። ኣብዚ መፅአ ኮፒ ይብላ። ኣብዚ ክሊክ ገይረ ከዓኒ ፔስት ይብላ። ንሶም ነቲ ዝደለኹስ ኣብ ድላይ መፅአ ኮፒን ፔስትን ይብላ ኣለኹ ማለት እዩ። ሓንቲ ኣብዚ ተኣብየንላ እምበር ክንሪኣ ዝደለኹዋ እታ ንታሕቲ ከመይ ጌርና ነዝሮ ሓንሳብ ምስ ሃብናዮ ሲ ክፅሕፈልና ድግብኦ ኣሎ። ኦኬ፣ ኣብዚ ሕጂ ንኣብነት ክነዕብዮ ንኽእል ኢና ኢለኩም ነይረ ምሽ? ነዕብዮ እስኪ ንዚኣ ዳ ንርኢ። ኦኬ፣ ፀገም የለን። ሎሚ ኣብዚ ኣኽለና። ኣብ ዝመፅእ ክላስ ከመይ ጌርና ኣዕሙቕ ኣቢልና ንሪኦ እቲ ናይ ቴክስት ኤዲቲንግ ክንዕዘብ ኢና።